ሰላም። ኣብ ናይ ሎም መደብና ካብ ንሪኦ የለን። 80% ናብ ጅባኹም ቁሑም፣ 1500 ጌርኩም ሸርፊ፣ መንእሰይ ኤርትራ ሓዳሩ ከይገብር፣ ናብርኡ ከይገብር ተሳቒዩ። እቲኣ ቆልዓ ዝመጸት፣ እሳ ዳ ዝፈልጣ ኮይና ጸኒሓ። እዛ ዳሕረይቲ። ከምኡ እውን እዚኦም ጥራይ ኣይኮኑን። እዚኦምን ከምኡውን እዚኦም እውን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ኣብዛ ህይወት እዚኣ ብዘይ ፍቓድ እግዚኣብሄር እንታይ ክትገብር ትኽእል? ኩሉ ብፍቓዱ እዩ፣ ብሓይሊ እግዚኣብሄር እዩ። ሰብ ቄሙ ዝኸይድ ዘሎ ብሓይሊ ኣምላኽ እዩ። ካብ ሰብ ነይሩ ተዝኸውን፣ ወላ ሓንቲ መዓልቲ ክንቆም ኣይምኸኣልናን፣ ቀደም ጠፊእና ምሃለና። ትፈልጡ ዶ? ሰብ ከሎ ሰብ ዝሰኣነ፣ እግዚኣብሄር ግን ነቲ ሰብ ዝሰኣነ እዩ ጸግዑ ዝኾኖ። እምበር ካብ ደቂ ሰባት ደኣ ቀደም ተረፍና ኔርና። ግን ብዘይ እግዚኣብሄር ወላ ሓደ ዝኸውን ነገር የለን። ብሓይሊ ፈጣሪ ኢና ብሰላም ደቂስና ብሰላም ንትስእ ዘለና። ብሓይሊ ፈጣሪ ኢና ብሰላም ወፊርና ብሰላም ንምለስ ዘለና። ብሓይሊ ኣምላኽ ኢና ጥዕናን ዕድመን ረኺብና ንጓዓዝ ዘለና። ብዘይ ፍቓድ እግዚኣብሄር ወላ ሓንቲ ዝኾን ነገር የለን። ተመስገንካ ኣምላኸይ ከኣ ክንብሎ ይግበኣና እዩ። ስለ ኩሉ ዝሕልወና፣ ስለ ኩሉ ዘፍቅረና። ስማዕ እንዶ ወዲ ሓትነይ። ከመይ ውዒልካ እሞ? ጽቡቕ። እንታይ ደኣ ቀትሪ ምድሪ ብገዛ? ሰብኣይ ዶ ቀትሪ ምድሪ ብገዛ ዶ ኮፍ ይብል? ዋ፣ ኣንታ ወዲ ሓትነይ ተኾንካ፣ ንስኻ እኮ ኢኻ፣ ንስኻ እኮ ኢኻ ጋሻ። ንስኻ ኢኻ ትዘውር እምበር፣ ኣና ወዲ ዓዲ እንድየ። ኣንታ ንሕና ደኣ እሞ ምሸት እንዲና ንዘውር፣ ምሸት እኮ ኢና ንዘውር። እቶም ደቂ ዓዲ ግን ቀትሪ እዮም ዝዘውሩ፣ ንሪኦም ኢና ኣብዚ፣ ሓቂ ምሽ? ቀትሪ እኮ እዮም ዝዘውሩ። እዚ ናትካ ፕላን እዩ ወዲ ሓትነይ ማዓረይ። ስማዕኒ እንዶ ክነግረካ። የዕሩኽ ገለስ ኣለዉኻ ዶ? መልዮ፣ እንታይ ኢልካዮም ደኣ? የዕሩኽ ትጻወቱ ገለ? ወዲ ሓትነይ፣ ሒላትካ እያ መስለኒ። ንጻወት እምበር እንታይ ደኣ? እንታይ ትጻወቱ? ቢላርዶ ገለ? ኩሉ ኣብዚ ዓድና ዘሎ ኩሉ መጻወቲ ንጻወቶ፣ ባሕሪ ንኸይድ፣ ቢላርዶ ንጻወት፣ ኩሉ እንታይ እሞ ንዓባ፣ እዚ ኩሉ ዶ ብለይቲ ዶ ይግበር እዩ? ዋእ፣ ቀትሪ፣ ብቐትሪ እኳ እዩ ዝግበር ሕጂ። እንዶ ዘወር ኢልካ ምጻእ። ደሓን፣ ደሓን፣ ወዲ ሓትነይ፣ ስኢልካ ዕርፍ፣ ጸሓይ እዩ ዘሎ፣ ነዕርፍ። ዘወር ኢልካ ግን ዘይትመጽእ። ናበይ ክዘወር? ኣንታ ይርዳእካ እንድዩ። ኣብዚ ከባቢ ዘወር ዘወር፣ ሓደ 10 ደቂቕ ገለ ዘወር ክትብል ኣይትኽእልን? ዋ። ኣንታ ወዲ ሓትነይ፣ ንስድራኻስ ተንኪርካስ ንዓና ክተሰንክለና? ቁሩብ ከ ሽወያ ዒብ ደይትገብር፣ እንታይ ኮንካ እታ? ኖ፣ ኖ፣ ተረዳእኒ። ተረዳእኒ እሞ እንታይ መንእሰይ እንዲኻ። ሕጂ ዘወር ዘወር ዶ ትብል ኣብዚ ከባቢ ይርዳእካ ኣሎ ምሽ? ኣታ ስቕ ደይትብል ድሓን ተደቅሰና። ወይ፣ ወዲ ሓትነይ ማዓረይ፣ ስኢልካ በቃ፣ ጸሓይ ዓድና ሰኽለፍልፈካ ኣሎ መስለኒ። የዕርፍ እንዶ ስኢልካ፣ እንታይ ዝገበረት መርዓት የዕርፍ ኣሎ። ኣንታ ኣይርዳእካ እንድዩ፣ ቁሩብ፣ ቁሩብ ኣይርዳእካ እንድዩ፣ ቁሩብ እንዶ ዘወር ዘወር እንዶ ኣታ በል። ግደፈና በጃኻ ኢለካ። ኣነ ከዕርፍ የደሊ፣ ሕጂ ክዘወር ኣይደልን፣ ጸሓይ በርቲዓትና። ጠምቲ ንፋስ እኮ ትመጽእ ኣላ፣ ትነፍስ ኣላ፣ ትርኢ ኣለኻ? በጃኻ ጠምቲ ኢለካ ንፋስ እስከ ኣላ። ከልየና ዋ። ካልና ከይኣኽለና ሜትካ ንስኻ ጭንቀት ትኾነና፣ ግደፈና እንዶ ተገናካ ኢላ። ስምዓኒ እሞ፣ እዛ ንፋስ ንስኻ እንተጠቐምካላ፣ ንሕና እንተጠቐምናላ፣ ኣይ፣ ቁሩብ ኣይርዳእካን ድዩ? ቁሩብ ኣይርዳእካን? እንታይ እሞ ክርዳእኒ? ኣብ ምንታይ ኣለና እሞ ሕጂ? ኣብ ምንታይ ኣለና? ወዲ ሓትነይ? ኣብ ገዛ፣ ኣብ ጽላል፣ ኣብ ዓራት፣ ኣብ ኮንኩ። ኣብ ዓራት ኣለና። ሕጂ ኣብ ዓራት። ሕጂ ንስኻ ንዓይሲ፣ ብምስትንፋስ ተሕልፈለይ ማለት ድዩ? የሕልፈልካ። ስንኻ ከኣ ትስበር፣ ትጎርፍ። እንታይ እሞ ዓብስ? እንታይ ዓብስ? ምስ ሞትካስ እንታይ ዓብስ? እዚ እኮ እንድሕር ሒዝካ እኮ በቃ ሓያል ኣይብል ገለ ይብል ይቐትለካ ጥራሕ። እንታይ ክዛረብ ዘለኻ? ንሓያል ኣይብል ንገለ ይብል ማለት ድዩ? ሓያል ኣይብል ገለ ይብል በቃ። እዋይ ወደሞይ ተምጽዮ ዜና እኮ ክውዒ፣ ብውዑይ ካብ ኣፎም ቁልፍ ተብልዮ ከምዛ ውዑይ ፉል። ቶስት! ኪድ በል ከይዝሓለትካ ነቶም ካልእ ገዛውቲ ከኣ ንገሮም። ኣባ ርብቃ፣ እ? ወረ ከተሕልፊ ደኣ ከይሓልፈኪ እምበር። እዋይ፣ እዋይ፣ እዋይ። ይቶ ወዲ ሹቐይ። መርሓባ ናይ ሕማመሽ። ጽናሕ፣ ጽናሕ እስኪ ደልየካ ኣለኹ ኢኻ። ኩሉ ሰላም እዩ፣ ከመይ ኣለኻ? እንታይ ኮንካ ኢኻ ማዕረ ክንዲ ዘጀናኒንካ? ደሓን እየ፣ ደሓን። ኣብኡ ጽናሕ፣ ኣብኡ ጽናሕ። ግደፍ፣ ግደፍ። ሰላምታ ብማዕዶ ኮይኑ እዩ። ተኽኢልካ ናብቲ ናይ ቀደም ግዜ እንዲና ተመሊስና ዘለና፣ ወረቐት ጸሓፈለይ። ናይቲ ሕማም ድዩ? ናይዚ ሕማም እምበር ናይ መን ደኣ? ኣታ ፌኪታ ማዕረ ክንድዚ ትኸውፎ እዛ። ኣሃ፣ ኣይትኸውፎ፣ ፈፈው ምስ ኣበለካ ክትክውፎ ኢኻ። ኣንቲ ሓዳር ኮንኪ፣ ሰብኣይኪ ካብ ስራሕ እትው ኢሉ፣ ኣንቲ ገሰረጥ ላህማን በሰሮ ኢሉ እንተጸሪፉኪ፣ እወ። ኣይትጨነቒ። ንዑ ናባይ። እንታይ ትብላ? ኮኳ ክንሰቲ ኢና። ኮኳ ክትስትያ? እንዳ በዓልገ፣ ተባዕልጋ እምበር። እናተደና። ከይትኸድዮ። ኮኳ ኣይኮነን ከስትየኪ፣ ኮኳ እዩ ከምስለኪ። እንተ ሓሪፍ፣ ንውሽማ ክኾነኪ እየ ኣጸባቢቕካያ። እቶም ሰብ ሓዳር ከኣ እዛ ግዜ ትርእይዋ ኣለኹም። ኣንስትኹም ኣይትጽረፉ። ኣይትጽረፉ። ኮኳ ተስትዩ ብዙሓት እዮም ዘለዉ። እግዚኦ። ኮኳ ዘምስሉ ብዙሓት እዮም ዘለዉ። በዝኾነ እናሰተና፣ እናሰተና፣ እታ ውሽማ ክኾነኪ ኣንፈታ እያ ትቕይር ዘላ። ተጠንቀቑ፣ ትጠንቀቕ። ኣየ፣ ሰኣነና፣ ጋዜጠኛ ነሽነሻ ካብ ሃገረ ጀርመን እናሰተና። እወ፣ የቐንየለይ። የለን። 80% ናብ ጁባኹም ቁሑም። 1500 ጌርኩም ሸርፊ። መንእሰይ ኤርትራ ሓዳሩ ከይገብር፣ ናብርኡ ከይገብር ተሳቒዩ። ዋ፣ መንእሰይ ኤርትራ እኮ ናብ ስድርኡ እኮ ኣብ ወርሒ፣ ኣብ ክልተ ወርሒ እኮ እዩ ዝድውል፣ ገንዘብ ክሰድድ ከሎ። ምኽንያቱ ስድራኻ ገንዘብ ዘይትሰደሎም ተኾንካ ክትድውለሎም ከለኻ ስኽፍክፍ ይብለካ። መንእሰይ ኤርትራሲ ኣዲኡን ኣቦኡን ከይረክብ ብሰንኪ ገንዘብ ዘይምህላው ነቦኡን ነዲኡን ከይረኸበ ስቕ ዝብል ኣዲኡ ትቑጸሮ። ኣዲኡ ትቑጸሮ። እንታይ ደኣ ክገብር ደኣ? በቃ፣ ናለካ እዚ፣ በዚኣ ትድውለልካ ሓንቲ፣ ከምዚኣ እንድያ ኮይና ሓወይ ተታሒዙ። በዚ ትድውለልካ ሓንቲ፣ ሕክምና እንድያ ኣትየ። በዚ ድውለልካ ዓርክኻ፣ ኣብ ስደት ኮይነ ዝበልዖ ስኢነ። እንታይ ይገብር ሕጂ መንእሰይ ኤርትራ? ከምዚ ዝበለ ሽግር እዩ ገጢምዎ ዘሎ መንእሰይ ኤርትራ። ካብ ሓዳሩን ናብርኡን ካብ ኣፍ ደቁ መንጢሉ፣ ካብ ኣፍ ደቁ መንጢሉ ንመን ይህብ ኣሎ? ሓንሳብ በቲ ንስድርኡ፣ በቲ ኣብ ኣፍሪቃ ሰብ ውጥጠካ፣ በቲ ኣዴኻ ከይትሓምም ከብድኻ ሓቂፍካ ትሓድር። በቃ ምስ ስድርኡ ዝተባእሰ ኤርትራዊ መዓት እዩ። ሽዑ ደበኽ ተበልካ ለይቲ ሰዓት 2 ከዓ ፈቂዕ እናበልና ግዳ ካብ ፈቂዕ ኢና ግዳ ኣጓናዲብኩምና። ሓደ ሓንካስ ሪኢኹም ትገዝኣለይ ወርቂ? በወዳትኩም እየ ዝመፀኩም። ሕጂ ኣነ ኣብዚ ፅልአይ ብኸመይ የርእየኩም መሲልኩም? ወዲ ዓድኹም እንዳረኣኹ ጅቡእ እንዳመዝመዝኩ ጎባጉበዝ ጎባጉበዝ ተሰለምኩ ከማን ሓውኹም ይሰይልምኒ። ሕጂ ታሕታይ ከማን ክስልመኒ ስጋብ እግረይ ቁልፍን ገለን በናጅር ገለ ኣዛዚ ዘለኹ ሓውኹም ዝኸፍሎ ነማልሶ እየ መለስ ኣነ ንብረተ ነማለስ ዓሻሹ በላሊዖምና ኣስኡ ትብሉ። ሕጂ ንምጥረይ ካቴና ዝገዝኣላ ከዓ ኣሎ ወዲ ሰራየ ገዝኣለይ ሕጂ ኣዛዚ ዘለኹ ገለ ዓይነት ዝበለ ሽዑ ሰለስተ መዓልቲ ካብ ዓርቢ ተኣሲራ ኢልኩም ኣብ መንጎ ከዓ መፂና ኪስናኩም። ኣብ ኖርወይ እኳ ዝቕመጥ ኣበይ ዝቕመጥ መሲልኩም? ንሕና ተሒዝና ኣይንገድፍን ኢና። ከዳዓት ለመንቲ ዝነገሰ ንጉሶም ዝነገሰ ንጉስኩም ከኹም ትግራዋይ ትመፂ ምስ ትግራዋይ ትፅግዑ ሕጂ ከዓ ምስ ኦሮሞ ምንታይ ቋንቋ ትረዳድኡ? ኣናፁ ሽዑ ድሕሪ እወ ናይ 48 እስር ቤታ ወዲኣ ሕጂ ወፂኣላ ቤት ፍርዲ ሰሉ ትቐርብ እያ። ናይ ብሓቂ ኢኹም ግን ተረወእቲ። ከምዚ ዓይነት ተረወእቲ ምዃንኩ ኣይፈልጥን ነይረ ኣነ። እዚ ወደይ ትማሊ ኣምሲኻ ዶ ተዝናኒኻ? ያ፣ ፍትሕ ኢለ። ትማሊ ተዝናኒኻ ጽቡቕ፣ ምስ መሓዙትካ ጽቡቕ ግዜ ኣሕሊፍካ? ተዝናኒና፣ ብጣዕሚ ደስ በሃሊ ብጣዕሚ። እዚ ወደይ ብጣዕሚ፣ ብጣዕሚ፣ ብጣዕሚ ዝኮርዕ። Thank you። ብጣዕሚ ዝፈትወካ፣ ብጣዕሚ ዝኮርዕ ብኣኻ። ያ። ኣጋጣሚ ትወጽእ ከለኻ ዋላ ግን ኣነ። Thank you ብጣዕሚ ዝወደይ። ያ። ግን ደገ ትወጽእ ከለኻ ምስ ደቂ ኣንስትዮ ትገብሮ ርክብ ያ። መከላኸሊ ገለ መለ ተጠቀም። ተረዲእካኒ ማለት እዩ። ያ፣ ኮንዶም። ኣይትተሓሳሰብ ብዛዕባ ከምዚ Thank you ችግር ብጣዕሚ። የለን። ኣነ ተጨነቕ ወደይ ስኻ ብጣዕሚ ኖ፣ ዝፈትወካ። ኖርማሊ፣ ኖርማሊ። ብጣዕሚ ይጭነቕ ዝወደይ እሞ ኣነ ስዳ። እኮ ዓብዪ ቆልዓ እየ፣ ኢንጆይ ችግር ግበር፣ የለን። ተዝናነ፣ ያ። ግን ነብስኻ እንዳሓለኻ። ኖ፣ በተለይ ምስ ችግር ደቂ የለን። ትማሊ ሰበይ ሓድርካ። ትማሊ ሰብ ይሓድርካ፣ ተሰብዓተ ሰበይቲ። ትማሊ ሰብ ይሓድርካ። ኣንተ ድኻ፣ ገዛ ኣይትሓድር። ገዛ ኣይትሓድር። ስዲ ወዲ ሰበይቲ። ሓንቲ መዓልቲ እኮ እያ፣ ሓንቲ መን ዕውነት ኢልካ? ሓንቲ መዓልቲ መን ዕውነት ኢልካ? መን ዕውነት ይበሃል ኣታ? ኣታ ኣቦይ ንዓይ እሞ ከም ጨፍሊቑ ይዕውኒ ብስነ ስርዓት። እሞ እንታይ ይብል ከተን? ሕጂ ብኣቦይ ስነ ስርዓት ገይረ ዕውኒ። ኣታ ወዲ ሰበይቲ ስዲ። ኣንተ ስዲ ወዲ ሰበይቲ። ቅድሚ ኣቦኻ፣ ድሕሪ ኣቦኻ ተጀሚርካ። ኣቦኻ ቀልጢፉ ይኣቱ፣ ንሳ ብድሕሪኻ ለይቲ ትኣቱ። ትማሊ ወይ ከም ዝሓደርካ ኣይትፍለጥን። ኣንታ ወዲ ሰበይቲ፣ ኣንታ ስቕ በል። ስቕ በል። ኣይትመልሰለይ። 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 ኣጥፈካ እየ። ፖሊስ ክድውል እየ። ኣታ ገዛ ስቕ፣ መን ፖሊስ ክድውል? ምስ ፖሊስ ኮይነ ገዛ ክጥቅጠካ። ኣንታ ወዲ ሰበይቲ። ኣብ ኢትዮጵያ እኮ ይኮና ንዘ። መን? ኣብ ኢትዮጵያ ይኮና። ኣብዚ ሃሉ፣ ኣብዚ ሃሉ፣ ዋላ ማስ ሃሉ፣ ሓንጠጥለካ። ሓንጠጥለካ። መንነትካ ረሲዕኻ። ናብ መን ኢኻ ትድውል? ኣንታ ስዲ። ባዕለገ፣ ኣዴኻ ኣበላሽካ። ኣዴኻ ባዕላ ኣበላሽካ። ኣብ ሰ-፣ ዝኹሉ ብሰንኪ ኣዴኻ እዩ። ንማሚ ኸይድካ ተዛረባ። እስማዕ፣ ካብ ሕጂ ተምሲ። ንማሚ ኸይድካ ተዛረባ። ካብ ሕጂ ተምሲ፣ ክሳድካ ሰጊፈ ክድርየካ። ክሳድካ ሰጊፈ ክድርየካ። ኦኬ፣ ንርኢ። ኦኬ። ኣታ፣ ዋይ፣ ኣይ፣ ኣይ፣ ኣይ። ኪሮስ ሓሙሽተ ዋልድ እንዳደቀሰ፣ ወዲ ኣኮለ ግዛይ ካብ ጀርመን ከይዱ፣ ካብ ዓዲ እንግሊዝ ከይዱ ጓል ርእዩ ይፈልጥን እዩ። ከይትወልድ መስዋእቲ ኣሎ ጽባሕ ኢሎም። መን ክዕብየልካ እዩ? ኪሮስ ንጆን ብላክ ምስ ጓሉ ከም ትድቅስ ጥራይ ክንገብሮ። ሽዑ ንሕና ሒነና ክንፈዲ ኢና። ሒነ ኣሕዋትና ግን ክንፈዲ ኢና። ንመን ከ? ብኣኹም። እታ ቃልሲ ግን ራዕ ኢላ ከም ዝመተት ይኣምነላ ይብለኩም ኣለኹ። እዚኣ መጽሓፍ ቅዱስ። በርገድ ንሓመዱ ትበሃል ከም ዘየላ፣ ከም ዘየላ፣ ከም ዘየላ ሕውስውስ ከም ዝበለት ኩሉ። ወላ ህግደፍ እኮ ሸራሙጥ ኣለዋ ምሳኹም ዝገበርናየን። ወጀ ቀሊል ገርኩምኒ። ግደፉ ኢለኩም። ግደፉ፣ ግደፉ ይተናኽፉኒ ኢለኩም እየ። ኣብ በርገድ ንሓመዱሲ ህግደፍ ከም ዘለዋ ሸራሙጥ ከም ዝሰደድናልኩም ትፈልጡ ዶ? ብገንዘብና ከም ሰደዳ ከም ዘለዋ ምሳኹም ከ ትፈልጡ ዶ? ጫሕ ኣቢለ ከም ሰደድኩወን ናብ ኣዲስ ኣበባ። ኣብዚ መጺና ቱቶ በልና፣ ተለፍለፍና፣ ገለ ዘይንፈልጥ ኢኹም ዝገብሩኻ። እ? ንጭራ ባንድ እውን ክዓጾ ይኽእል እየ። ትተዓጾ ድዩ ትተዓጾ? ክዓጾ ይኽእል እየ። ከም ዘይኸቲ መንእሰይ ክገብሮ ይኽእል። ኣብታ ባርሲ ጥዋዕ ከም ዝብሉ። ጭራ ባንዲ ግን ንቕድሚት ክስጉሙ ጥራይ ኣለዎም። ካብ በርገድ ንሓመዱ ንላዕሊ ጭራ ባንዲ ክነብር ጥራይ ዘለዎም ሕብረተሰብ ኣብ ዓለም ክፉእ ሕማቕ ዘይብሎም ውሽጦምን ገሎምን ንጽባቐ ነገር በቃ ሃህ ኢሎም ዝዛረብዋ ጭራ ባንዲ ጥራይ እዮም። ካሊእ ተንኮል እዮም። ግን ስነ ስርዓት ግበር። ዓቢ ሓውኻ እየ። ከም ዓቢ ሓውኻ ረኣየኒ። እወ ዓቢ ሓወይ። ኣብ ግዜ ሽግረይ ከም ዓቢ ሓወይ ኣብ ጎነይ ዘይኮንካ ሰብ። ዓቢ ከሎ ናይ ዓበይቲ ዘይሓስብ ሰብ። ኣነ ግን ንእሽተይ ከለኹ ኣብ ጎንኻ እየ ኮይነ። ንስኻ ደይኮንካን ኣብ ግዜ ጸገመይ ኣብዚ ገዛ ወላ ሓንቲ ደይፈልጦ ከለኹ ነዚ ዓዲ ካብዚ ገዛ ጓሕጒሕካ ደውጽኻኒ። ንዝብኢ ዝሃብካኒ ሰብ ንስኻ ደይኮንካን። እስከ መልሰለይ። ኣነ ግን ክትፈልጥ ነዚ እየ ዝሓድግ። ሓንቲ ክብለካ ግን፣ ካብ ሎሚ ኣብ ጉዳይካ ወላ ሓንቲ ይምልከተኒ። ሓንቲ ንዓይ ዝሓገዝካኒ ግን፣ ሳላ ዝሰጎግካኒ፣ ካብ ሰብ ከይተጸበኹ ባዕለይ እንዳሰራሕኩ እንዳበር ጀሚረ። ጠቒምካኒ እምበር ኣይጎዳእካንን። ተማሂረ ኸኣ። ኣምላኽ እዚ እውን ንጽቡቕ እዩ ዝገበሮ እዩ። ተመስገን። ተበዲለ፣ ተጋዲለ። እኔ የምልሽ እዩ፣ እዚህ ሰፈር ጸድ ያለ ልጅ የሚባሉ እሺ። ኧረ እባክህ፣ የእኛ ጀንትሊ። አሁን ደግሞ አዲስ ሰው አግኝተህ ልትሰክስ ነው? ዝም በይ አንቺ ጅፊት። አንተ ረፍ ጅል፣ ምን ይመስላል በእናታችሁ? አሁን ልትሰክስ ነው እንዴ? ኧረ ተይኝ፣ ኧረ ተይኝ፣ ፊልም ልጨርስበት። እሺ እባክህ፣ ይሄ ሲዝን የሌለው ፊልም ዛሬ ነው የመጨረሻው? እሺ፣ ተያት እባክሽ። ከዛ እኔ የምልሽ፣ ይህ ሰፈር የሆነ ነገር ከተነኩ እኔ ጋር ነው በቃ የሚሯሯጡት። ምን ለማድረግ? ተማታው ሊሉኝ ነዋ። እኔ ደግሞ ሮጥ ሮጥ ብዬ እመታላችኋለሁ። እንዴ! አሌክ አይመጣም እንዴ? እባክሽ ተይው፣ ይመጣል። ምንም ነገር አይሆንም። እኔ ወንድሙ እያለሁ ይህ ሰፈር። ቼ! ኧረ አንተ ረፍ፣ አይዞሽ ሄሪ፣ አትጨነቂ። ወንድሙ ጋር ደረስ ብሎ ይመጣል። እናቱን ለማግኘት የሄደው። ተያት እባክሽ፣ ወሬ ነች። እባክህ ዝም በል። ይሄ ደግሞ ጅል። ወይ ዘንድሮ! አሁንማ የእነዚህ ትውልድ መጣ እንጂ ድሮ እኮ ጆሮ ድፍት አድርጎ ነበር ሰው የሚሰማ። አሁን ይቺ ሄጭ፣ አንተ ደግሞ አበዛው። የድሮ ነገር ድሮ ነው የቀረው አባቱ። አሁን ዘመኑ ተቀያይሯል። በይ፣ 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 አንቺ በጥፊ እንዳላጠናግርሽ። ተናናቀን አይደለ? ሰው ስታይ ድሮም አንቺ እንደዛ ነሽ። ተያት እቺ እባክሽ። ትምህርትኻ ከመይ ኢኻ? ነበልባል። ተስፋኻ እኮ ጽቡቕ። ነበልባል ዶ በልካ? ብልጫ ትወስድ ዶ? ብልጫ ደኣ ብዙሕ ይግደሰኒ። ወይለይ፣ ጭራ ብምውጻእ ዲኻ ደኣ ነበልባል ኮንካ? እቲ ቀዳማይ ቀዳማይ ምውጻእሲ ኣብ ዓይኒ ሰብ እዩ ዘእትወካ። ዶ? እሞ ብዓይኒ ሰብ ከይትኣቱ ኢኻ ብልጫ ዘይትወስድ? ኮለልካ ኣለዎ። ብልጫ ተወሲድካ ኣቦኻ ጸውዖምልኻ፣ ፍዮሪ መቐበሊ ኣቦኻ ኣምጽእብሉኻ፣ ዘዝረኽቡኻ ከኣ እንቋዕ ሓጎሰካ ይብሉኻ። መን እሞ ስምካ? ስመይ ናኦድ ሳጓይ ከዓ እሾኽ። ኣይ፣ እሾኽ ከዓ ኢሎምኻ? ዓርካ ዓካተይ። ፈሊጠ ኣለኹ። በዛራርባኻ ፈሊጠካ፣ ቆብ ኣቢለካ ኣለኹ። ብ3 ብ4 ዓመት ጸቕጠኒ እንድዩ፣ ግን መሳርሕቲ ኢና። ኣቦይን ኣቦን ከዓ ጀማዓ እዮም። እቲ ሽግር ዶ ኣራኺቡኩም ከምኡ ገይሩ? ብዘረባ ዘረባ ኣቦ ሰኽራም ምዃኑ ነጊርኒ። ብዘረባ ዘረባ ከዓ ኣነ ነጊረዮ። ዓካት ንዓይ ኣያ ኮይኑኒ። ኣይትሕሽዎ፣ ኣይትሓምቅዎ። ንስኻ እውን ኣቦ ኾንካዮ ትኸውን ኢኻ። ኣቦኦም ከ ደሓን ዲኻ መስተ? ወሪድዎ። ኣቦይ ደኣ ኣበይ ኣርኪቡሉ? እንታይ ከዋጥዮ ስጋብ ሕጂ ክጸንሕ? ኣነ እኳ ተወዲኤ ደለኹ። ሰላም በልያ ኸዓ እዚኣ ሰበይቲ እያ። ከላ። ንዓባ በጃኻ ኣውጣልና ሰብ። ዋ፣ ኣንቲ እኮ ሰላም በለ፣ ሰላም ተባሃላ ኣለዋ። ጉድ ረኺብና፣ ሰላም ንበልያ። ያ፣ ዲስ፣ ዲኑ፣ ዲኑ ትፋለጣ ዲኽን፣ ዲኑ? No, she's white. White እኮ። ናይ ብላክ እያ፣ ኤርትራዊት እያ፣ ዲኑ ናይ ጀርመን እያ። እታ ሕጂ እንግላንድ ከይዳ ኣላ፣ ምሳኺ ኣላ እኮ። ሕጂ ትሕክያና ክንቅጽሎ ስኒ፣ ክትጠልዓ ትኽእል ዶ? Just for one second. መናብርቲ ሃገር ሂብካስ መናገሪኻ ይብሉ ነይሮም። ኣነ ትግርኛ ዝዛረብ ዘለኹ ካልእ ከይዛረብ ዘለኹ ከይመስለኩም ፋሚሊ። እዋይ፣ ጽንሑ በል እስከ ሰብ ብታታ ኣርባዕተ ሰብ ክንከውን ዋዕታ በለታ። ከላ፣ ዋ፣ ጉዳይና ክንገብር ሓንሳብ ኣጠልዓ። ክንድውል እባኒ። ዋ፣ ደሓን ኣብዚ ኮፍ ኢልና ዘይንዕልል ብሓንሳብ ኩላትና። ክንድውል፣ ኣነ ክድውል ደልየ ኣለኹ፣ ቀልጥፍ። ሸላ። ሸላ። ተጠላዕ ዲኻ? ተውጻእ ዲኻ? ተውጻእ ዲኻ? ወይ ወዲ ኣልያ ጽጋባ። ብዚ ከይዳ፣ ወዲ ዕደላ ክልተ ኢለከ ድያ። ኣነ ኣብ መንጎ ቅርቅራ ንባዕለን ክልቲአን ጽሉላት። ትባ። ተዓረቓ ዶ ተተባኢስክን? ኣበ ዘለዋ ጭቀት ኣለዎ። ተተባኢስክን ተዓረቓ፣ ማዓርታየ። ንኣይ ኣብ ጉዳይ ከእትዋ ንበር፣ ከዓ ባዕለን ጉዳይ ንወዳእ። ኣብ ጉዳይ ክንወዳእ። ዋይ፣ ሃይመኻ። ኣነ ብሰብ ተባኢሱ ኢለ ክንሰብ ክበኣስ። ዋይ፣ ኣነ ማስ ጣውላ ኮይነ። ወላ ሰብ ተባኢሱ ኢለ ይበኣስ ኢለ ኣነ። ንሰብ፣ ተደለዎም ተኸይድኩም ተዓራረቑ። ሸላ ድባልያ ሰኣነስ ክንደይ ክፍሊ ዝበጻሕኩ መሲሎም ኣንቱ እዞም ህዝቢ። ኣነ ሻድሻይ ክፍሊ በጺሐ እየ፣ ተረዳን? ስኢለ ኣጋጣሚ ሮቢ ደቂሱ ኣሎሲ፣ ደቂሱ ከሎ ቡን ክቐላልወሉ ደልየ። ጽቡቕ ጌርኪ። ንዓይ ከኣ ኣንተ ወይ ኣደይ ግደይ ኣምጽሉ ኢላትኒ ነይራ ንኖህስ። ስኢነ ኣብዚ ኣብታ ታሕቲ ዘላ ጽርግያ ክትረኽቢ። እውይ፣ እንዳ መስፍን የለን? የለን። እንዳ ታሕቲ ጽርግያ ከዶ እዩ ጓለይ። ደሓን ቀስ ኢልኪ ኺዲ። ኺዲ በል ዝሃብና ኣሎ። ሕራይ፣ ኣትያ ክጸንሐኪ እየ፣ ሕራይ። ናፊቐካ። ናፍቖትካ ክረኽበካ ብዘይምኽኣለይ መሊሱ ይገድድ ኣሎ። በጃኺ ተስኢ። እዚ እኮ እንዳ ሰብ ሓዳር እምበር መባዕለጊ ኣይኮነን። ብኣጋኻ እዩ እኮ ባዕሊግኒ። ንስኻ ናተይ ተዘይኮይንካ ናይ ካልእ ክትከውን ኣይትኽእልን ኢኻ። ነደይ ግደይ ሒዘያ እየ። ንሰላም እውን ካብዚ ገዛ ጉሒጥካ ምውጻእ ባዴላ ጥራሕ እዩ ዘድልየኒ ዘሎ። እዚ እሞ ኣይትሕሰብዮ። ነደይ ዝገድፋ እምበር ንሰላመይስ ይገድፋን እየ። ኖ፣ ኖ፣ ኖ። ኣይተረዳእኻንን ኣለኻ። ንስኻ ዘይኮንካስ ሰላም እያ ንዓኻ ክትገድፈካ። ክሳብ ሕጂ ንሚካል ኣይተላለኻያን ኣለኻ። ስለምንታይ? ሰላመይ ደላይት ጽቡቕ ኣይኮነትን ድያ? ውይ፣ ኣነ እውን እኮ ደላይት ጽቡቕ እየ። ግን ናይ ብንእሽተይ ድሌተይ፣ ሕልመይ፣ ባህገይ ሰብ ክትወስድ ኣይደልያን እየ። ኣነ ዝደልዮ ምስ ረኸብኩ እየ ብዛዕባ ሰላም ክሓስብ። ንስኻ ናተይ፣ ናተይ፣ ናተይ ጥራይ ኢኻ። እዛ ሰብ እዚኣ ሕማም ኣለዋ። ክትውስኽሊ ይብልኪ፣ ክትቁረጺ የብልኪ፣ ክትምልኢ ይብልኪ። በታ ንስኺ ዘለኽያ ሽኮሪና ኢኺ። ንዓኺ ንስኺ ጥራይ ጠባይኪ ኣሪ፣ ነብስኺ ኣልዕሊ፣ ትሕት ትሕት ኣይትበሊ፣ ተሓጻጸቢ። ናይ ብሓቂ፣ ገጽኪ ተኸናኸኒ፣ ማይ ስተይ፣ ኮንፊደንስ ሃልውኪ፣ በቃ ነብስኺ ከተልዕሊ፣ በቃ፣ ኩሉ ነገርኪ ጓል ጓል ኩኒ፣ በቃ ናይ ጓል ዓይነት ባህሪ። ምሻ በታ ዘላትኪ ናይ ጓል ዓይነት ባህሪ፣ ኤነርጂኺ ናይ ጓል ዓይነት ኩን፣ በቃ ላይክ ትሕት፣ በቃ ከምዚ ጓልጓሉ ዓይነት፣ ጓልጓሉ ዓይነት ክትኮኒ ከለኺ፣ እቲ ንዓኺ ዝኾነ ሰብ ክመጽእ እዩ። እዚ ንዓና መስለና ቁጽሪ 8 ኮይና፣ ቁጽሪ ከምዚ ኮይና፣ ከምዚ ኮይና፣ ከምዚ ኮይና፣ እሱ ኣይኮነን። ሕጂ ኩሉ ብፕላስቲክ ክስራሕ ስለ ዝኽእል፣ እሱ ንዖም ድንቆም ኣይኮነን። 24 ሰዓት እሱ ክርእዩ እዮም ዝብሉ። ቁጽሪ 8 መዓንጣ 24 ሰዓት ክርእዩ ዝውዕሉ። ስለዚ ንቁም ነገር ንሓዳር ክደልዩ ከሎ እሱ ኣይኮነን ዝደልዩ። ምኽንያቱ ኣብ ዝኾነ ቦታ ኣሎ፣ ኣብ ቲክቶክ ኣሎ፣ ኣብ ኢንስታግራም ኣሎ፣ ኣብ ዝኾነ ቦታ፣ ኣብ መንገዶም ኣሎ፣ ኩሉ ሻዕ ቁጽሪ 8 ከምዚ ኢላ ትሰኣልን ጓል እዮም ክርእዩ ዝውዕሉ። ከምዚ ኢላ ትሰኣል ጓል መዓኮራ፣ ኣብታ ሽቓቕ መዓኮራ፣ ኣብታ ክስታይ መዓኮራ፣ መጀመርታ ቪድዮ ክጅምራ ከሎ ብመዓኮረን ከምዚኣ ኢለን። ሕጂ ንዓኦም ብርቂ ኣይኮነን፣ ሪኦም ወዲኦም እዮም ከምዚ ማለት። ሕጂ ብርቂ ኣይኮነን ንዓኦም፣ ንዓኦም ብርቂ ኣይናይ መሲልኪ፣ እቲ ንዓኺ፣ እቲ ኣባኺ ዘሎ ሪስፔክት፣ እቲ ኣባኺ ዘሎ እዩ ንዓኦም ብርቂ ንዓኦም። ምኽንያቱ ነካ እንዴ፣ ናይ መጀመርያ ገርልፍሬንደይ ኣብ ኣስመራ ዘይኮነ፣ ኣብ ሃረር። ፍሬሽማን ናይ ጦር ኣካዳሚ ምስ ከድኩ፣ ጽቡቕ እየ ነይረ ሽዑ፣ ከምዚ ሕጂ ኣሪገ ኣይትረኣዩኒ። ጓል ምክትል እንደራሴ መሓረና ምንዳ፣ ኣስቴር መሓረና ምንዳን ኣን ሜሪ ትበሃል ከዓ ሓንፈጽ ናይ ድቓላ ናይ ፈረንሳይ ጓል ድሬዳዋ። ክልቲኤን ኣብቲ ፓሪ ተባኢሰን ብኣይ። ኣወዳት ከኣ ብጓል ክበኣሱ ርእየ እምበር፣ ኣዋልድ ብወዲ ክበኣሳ እየን። ኣታ ሓናፍጼን ቆናጠዋለይ ነይረን ኣብ ኣስመራ እያ ሞተር ሳይክል ገይረ። ሓንቲ ወዲ ፋሌታ ጥራይ ሓቑሩብ ትፍትነለይ ትወዳደር ነበረ ኣብ ኣስመራ ከማን ማዕረይ ትመጽእ የለን። ኣለም ሱዙኪ ምናልባት ክልቲኦም ኣለም። ንስኻ ትፈልጥ ኢኻ። ናብ ዝኸድኩዎ ገንዘብ ክጎይ ደድሕረይ ኣነ ክሃድም። ገንዘብ ክጎይ ድሕረይ ካብ ኢትዮጵያ ጀሚሩ ኣብዚ ኣሜሪካ በጺሐ። ሕጂ ከበይ ክኸይድ እየ? ጠፈር ዶ ክኸደልኩ? ኣይተረድኣንን፣ ግን ንመጀመርያ ግዜ ምስ ዩን ናብዚ ምምፀይ ደስ ኢሉኒ ናብ ካፈ። ውይ፣ ቅጭ። ኣንታ ዓጀብጀብ እስከ ኣይትበል። ኣነ እኮ ዓባይ ሓፍታ እየ። እንታይ ኢኻ ትሸግራ ዘለኻ? ዋ፣ ዘይሸገርኩዋ? ዋ፣ ኣታ ሓሳዊ፣ መን ድዩ 10 ሻዕ ኣብ መንገዲ ንዓይ ዝሕዘኒ ዘሎ? መን እዩ ዝሃትረኒ ዘሎ ንዓይ? ምፍቃር ማለት ምሽጋር ማለት ድዩ? ስምዓኒ ዝሓወይ፣ ንሳ ኣብ ኮሚተ የላን ኣብዚ ሕጂ ሰዓት፣ ኣነ ኸኣ ከጠንቅቐካ እየ መፂአ። ብሰላም ተሰማዕካ ጽቡቕ፣ ኣይኮነን ግን ኣነ ባዕለይ ክኸሰካ እየ። ዋ፣ ኣንታ ሓፍተይ፣ ቀዳማይ ነገር ኣነ ገበነኛ ኣይኮንኩን። ደሓር ከኣ ነዛ ሰብ እዚኣ ኣብ መንገዲ ረኺበ እኮ ብሰላማዊ መንገዲ እምበር ብግዴታ የፍቅረኪ እየ ገለ ኣይበልኩዋን። ንሱ ደኣ እንታይ ኣፍልጥካ ኢኻ ክትግዳ? ካብዛ ሕጂ ሰዓት ግን ኣብ ጥቓ ሓፍተይ ከይርእየካ። ብኸምዚ እሞ ተሃላልኽኒ ኢኺ ዘለኺ። ደሓር ከኣ ንምፍቃር ዝኽልክለኒ ሓይሊ የለን። ኣነ ኸኣ ኣይተፍቅራ እብለካ ኣለኹ። ኣብ ከምኡታት የላን ንሳ ኣብዚ ሕጂ ሰዓት። እንታይ ግን እቲ ጸገም? ዋላ ንሳ እውን እኮ ስለ ዘይትፍቅረኒ ዘይኮነት፣ ወዲ ስለ ትጸልእ ጥራይ እያ ንዓይ ኣብያትኒ ዘላ። ኣንታ ተዝፍተለኩም፣ እንታይ ጽቡቕ ግብሪ ኣለኩም እዩ? ኦ፣ ሶሪ፣ ጌጋ ርድኢት ሒዝክና ኣለኽን። ደሓር ከኣ ኩሉ ወዲ እኮ ሓደ ኣይኮነን። እዩ። መቸስ ጽቡቕ ግብሪ የብልኩም። ተዘይተጋግየ ካብ ደገ ኢኺ መጺኺ መስለኒ። ደሓር ኣብ ምዕቡል ዓዲ ከምዚ ዓይነት ኣተሓሳስባ ሒዝኪ ትኸዲ ኢለ ኣይሓስብን እየ። ደሓር ከኣ መን እዩ ተበዳሊ? ንስኺ ዲኺ ዋላ ዲና ሓፍትኺ? ኣታ እሱ እንታይ ይምልከተካ? ኣነ ነጊረካ ኣለኹ። ካብዛ ሕጂ ሰዓት ምስ ሓፍተይ ትቐርብ ዝመጸካ ሳዕቤን ጥራሕ ፍለጥ። እንታይ ኮንክን ኢኺ ማዕረ ክንድኡ ተጋንኒ ኣለኺ? ደሓር ኣነ ከኣ እኮ ሰብ ኣይቀተልኩን ኣፍቂረ እየ። ዲና፣ መልስላ እባ። ንዓይ ምስማዕ ስለ ዝኣበኒ እኮ እየ ንዓ ሒዘያ መጺአ ኣነ። ዋ። ዲና፣ በቃ ከምኡ ሓይሽ ኢልኪ? ኣነ ግን ንዓኺ ዝበደልኩኺ ነገር የብለይን። ርሓቕለይ ትኾኒ ግን ጸገም የብሉን፣ ክርሕቐልኪ ይኽእል። እወ፣ ከምኡ እዩ ዝሓሸ። ደሓር ከኣ እኮ ኩሎም ረብሪቦም፣ ንስኻ ጥራይ ኢኻ ዘይረብረብካ ዘለኻ። ስለዚ ተረሓቕካ እዩ ዝሕሸካ። ተስፋ ምቑራጽ እሞ ህይወተይ ዝጸልኦ ነገር እዩ። ብዝኾነ ግን ተጋግየ ተኾይነ ይቕሬታ። ሓፍተይ ከኣ ቀይመኪ ተኾይነ ኣይትሓዝለይ። ደሓን ጸገም የብሉን። ከምዚ ምባልካ እውን ጽቡቕ ነገር እዩ። በጃኻ ሓደራ ግን እዚ ጌጋ ካልኣይ ግዜ ከይድገም። ኦኬ፣ ጸገም የብሉን። ፍቓደኛ እንተኾንኪ ግን የሕዋት ክንከውን ንደለኹ። ማለት ናምበርኪ ተራኺብና ክንዕልል። ከምኡስ ጸገም የብሉን ደሓን። ግን እዚ ኩሉ ትገብሮ ዘለኻ ተገዲፍካዮ ማለት እዩ። ኣነ እውን ንትምህርቲ ዘድልዩኻ ነገራት ኩሉ ክሕግዘካ እየ። ጸገም የብሉን ሕራይ። ኦኬ፣ ቴንክ ዩ። ሓንቲ ጥበበኛ ኣደ ንደቃ ንፉዓት ተምሃሮ ንክኾኑ ዝተጠቐመትላ ጥበብ ንዓይ ዘካፈለትኒ ኣነ ኸኣ ንዓኹም ሼር ክገብረኩም። እሳ ናይ ትምህርቲ ባክግራውንድ የብላን፣ ትምህርቲ ኣይተምሃረትን። እስኺ ትምህርቲ ዘይብልክን ከለኽስ ከመይ ኢሎም እዮም ደቅኺ ንፉዓት ተምሃሮ ኮይኖም ምስ በልኳ፣ ራስ ወደይ እሱ እዩ ጠቒምኒ ኣነ ዘይምምሃረይ ኢላትኒ። ከመይ ኢሉ ደኣ ከምኡ ክኸውን ምስ በልኳ፣ ደቀይ ትምህርቲ ውዒሎም ክመጹ እንከለዉ ድሕሪ ምዕራፎም ኣጽንዑ ኣይኮንኩን ዝብሎም ኢላትኒ። ኦኬ፣ እሺ፣ ሕራይ እስከ በሊ ኢለ። ከመይ ደኣ ኣጽንዑ እንተዘይልክዮም ደኣ እሞ ከመይ ገይሮም ንፉዓት ኮይኖም? ግን ኦኬ፣ ኣብዚኣ እያ ዘላ ጥበብ ኢላትኒ። ከመይ ማለት ኢለ። ኣነ ዝብሎ እንታይ ተማሂርኩም ሎም መዓልቲ ኢለ እየ ዝሓቶም። ኦኬ፣ እዝን እዝን ተማሂርና። ኦኬ፣ ኣነ ስለ ዘይተማሃርኩ ንስኹም ትምህርቲ ውዒልኩም መጺኹም ኣለኹም። ስለዚ ንዓይ መሃሩኒ፣ ንዓይ ኣረድኡኒ እስከ ብሎም። ሓንቲ ብሓንቲ ንዓይ ከረድኡኒ ከለዉ ይደግምዎ ኣለዉ። ክደግምዎ ከለዉ ከዓ ኣብ ኣእምሮኦም ይሰፍር ኣሎ። ንዓይ ከረድኡኒ ኢሎም ብዝጸዓርዎ ቁጽሪ ከዓ ነታ ሳብጀክት እንዳመለኽዋ ከዱ ኣለዉ፣ ነታ ዘረድኡኒ ዘለዉ። ስለዚ እዛ ጥበብ እዚኣ እየ ተጠቒመ። በዚኦም እንዳነፍዑ ከይዶም ኢላትኒ። I was like, wow። እዛ በላሕ ኣደ ሓደ ዓቢ ምስጢር እዩ ተጋሂድላ። ዓበይቲ ናይ ፊላዞፊ መጽሓፍቲ እንተ ኣንቢብኩም፣ "The best way to master something is to teach it" ዝብል ዘረባ ኣሎ። እዚ እንታይ ማለት እዩ? ሓደ ነገር ማስተር ክትገብሮ ወይ ክትመልኮ፣ ክትምህሮ ክትክእል ኣለካ ይብል። እንታይ ማለት እዩ? ንሰብ ክትምህር ከለኻ ዝያዳ ስለ ትዳሎ፣ ዝያዳ ከዓ ነቲ ናትካ ብቕዓት ተመሓይሽ ማለት እዩ። ምክንያቱ ትራንስፈር ክትገብር ፍልጠትካ ዝያዳ ፍልጠት፣ ዝያዳ ከዓ ምልከት ናይቲ ትምህሮ ዘለካ ክህልወካ ስለ ዘለዎ ማለት እዩ። ሕጂ እዞም ቆልዑ ከዓ ነዲኦም ንኸረድኡ ናይ ልቦም እዮም ዝፅዕሩ ዘለዉ። ናይ ልቦም ኣፅንዑ፣ ናይ ልቦም ከዓ ይርድኦም። ከመይ ገይሮም ክገልፅዎ ከዓ ፅቡቅ ገይሮም ስለ ዝሓስቡ ዘለዉ እቲ ሳብጀክት ማተር ብምሉኡ ኣብ ርእሶም ኮፍ ኢሉ ይሰፍር ኣሎ ማለት እዩ። ስለዚ እቲ ትጥቀመሉ ዘላ ቴክኒክ ኣብ ዓበይቲ መፅሓፍቲ ብዓበይቲ ፊሎዞፈርስ ዝተፃሕፈ ስነ ሓሳብ እያ ትጥቀመሉ ዘላ። ናይ ብሓቂ ድማ ዕውቲ ኣደ። መን ኢኻ ድጋ እዚ ሚኪ? እዚ ናትካ ኢንፎርሜሽን ይነግረና ነይሩ። እዛ እዚ ደኣ ሰበይቲ መንጠለኒ እንዲ ወዲ ሕልኩስ። ወሪድኒ፣ ኣነ ሰበይቲ ከይመንጠልኩ ከይጉድ። እዚ እንዲኻ ጉድ ጌርካ ንዳ ነዛ ዓለም ንዓለም ዘቃልዓኻ እንዳ እስኻ እንዲኻ። ኣነ ይኸውን ከይወድነይ። ወሪድኒ። ካባይ ትሓይሽ ከማን ከይትኸውንስ ካባይ ትገድድ። ከመይ ኣለኻ? ከላዋ ኣይፈልጥ። ሓቢቢ፣ ኣነ ኣታ ዲፕ ሬዲ። ሬዲ ወድነይ። ካብ ምንታይ፣ ብምንታይ እየ ሞካ ካክነስ? ያ፣ ናይ ብሓቂ ረቂቕ ኢኻ፣ ሚኪ። ወረቂቕ፣ ክልቴናማ ረቂቕቲ ኢና። ኣብ ብሓቂ ንዛረብ ሓደ ሓደ ግዜ። እዎ እሞ፣ ኣይ፣ ረቂቕማ ረቂቕቲ ኢና። ያ፣ ናይ ብሓቂ ጉድ ጌርካኒ ግን፣ ባይ ዘ ወይ፣ ነዛ ዓለም ኣቃሊዕኻኒ። ኣይ። ያ። ዝግበር ነገር የለን። ለውኻ ቁጭ ቁጭ ይብል ውዕል ከምዚ ኣዲኡ ዝጠፍአቶ ኩርኩር። ያ፣ ዓለም ጨምላቕ፣ ዘይፍትሓዊ። ዴወ ያ፣ ዴወ። ናይ ብሓቂ እምበር ኣይተቐየምኩሉን። ሚካ ሓወይ፣ ከመይ እሞ? ክኢልካዮ ዶ? ማለት፣ እቲ ባህርያት ገለስ ይብርትዓኒ ነይሩ፣ ተረዲእኻኒ? ክኢልካዮ ዶስ ዋላ፣ I think፣ ጽቡቕ የለኹምን መስለኒ። ከምኡ ጽንጽንታ መጽያትኒ። ኣታ ዴቭ ሓወይ። ሬዲ፣ ዴቭ። ኣታ ንህረማ፣ እቲ ሓጎስን ሓዘንን እንዲ ተደራሪብኒ። ናይ ሚሊ ናትካ ምውጻእካ ተሐጎሰንስ፣ ሚኪ ምምጽኡ ከኣ የሕዚንኒ። ኣነ ድየ ጸላኢኻ? ኖርማል። ኣነ ድየ ጸላኢኻ? ያ? ኣነ ድየ ጸላኢኻ? ኣነ ማ ፈታዊኻ ባታ ገይረ። ኤርናይስ፣ thank you። ኣታ ሚኪ ሓወይ ምስኪን ኢኻ እኮ። ባይ፣ ኣነ ዋላ ንስኻ ምስኪን ኢኻ። ጨኪንካ፣ ውሽጥኻ ጨኪንካ። እግዚኣብሔር ምን የጨኩንካ ኣነ መን? እምበር ምስኪን ኢኻ፣ ምስኪን። ውሽጥኻ ደኣ ምስኪን። ግን ኣበይ በጺሕካ ተሪርካ? ኣይተጸበኾኻን፣ ባይ ዘ እቲኣ ቆልዓ ዝመተት። እሳ እዛ ዝፈልጣ ኮይና ጸኒሓ። እዛ ድሕሪት። የነ ተካምር ከምዚ ብዕራይ ተኳል ትርኢቱ። እንታይ ተገይራቶ ሓሪድዋ? እንታይ ተገይራቶ ከም ገይርዋ? የነ ብዕራይ። እስኪ ኣይገርመክን? ኣነስ ሰብ ካብዚ ኩሉ ኣብዚ ሚድያ ሞይቱ፣ ሞይቱ ክትብልዎ ዝቐነኹም ንሳ ደንጊጻትኒ። ንሳ ደንጊጻትኒ፣ ንሳ ኣብክያትኒ። ደሓር ተረኣኻስ ኣብ ኢትዮጵያ ከላ፣ ኣብዚኣ ኣምፂኡ ሓሪድዋ። ኣብ ኢትዮጵያ ከላ ቴሌፎን ደዊለላ ነይረ። እንተ ከመይ ጓል ትበሃል? ንሓፍተይሲ ጓል ንዕልተታ ተባሂላ ጸኒሓ። ኣይገርመኩም? ደቀይ ብሩኻት፣ ሰላም ሰላም ብሓበራ። ሙሉኣት ደቀይ፣ ወፊርኩም እተውለይ፣ ጸሓይኩም ትብረቐለይ፣ ዝነፈሰት ንፋስኩም ዝበረቐት ጸሓይኩም ይግበረለይ። ኣነ ጽቡቕ ኣለኹ፣ በጀካ ናፍቖትኩም ብሓበራ፣ ብሓበራ ደቀይ፣ ደቀይ ብሩኻት። ከምታ ካይዳኹም ኣማልሳኹም፣ ደሃይኩም ኣይተሓባእ። ቀጻሊ ቪድዮ ንራኸብ። ተሓናኾኑለይ፣ ሰላም ኣኑለይ። ላይክ ዘይገበርኩም ላይክ ግበሩ። ፒስ።